ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እቲ ብቅድሚ ደግያት ተስፋጽዮን ዝተሓርደ ደባስ፣ ድሕሪ ማሕረድቱ ናብ ሰይጣን ተቐይሩ፣ ካብ መቓብር ተንሲኡ ናብ እንዳ ደገዝማቲ እናመጸ ቆልዓ የሕምም ኣሎ። ክቐትሎም ግን ሓይሊ የብሉን እናተባህለ ብደቂ ዓዲ ስለ ዝተወርየሉ ኸኣ ኣዝዩ ተፈርሀ። በዚ ምኽንያት ከኣ ኣብ ጸዓዘጋ ስም ደባስ ንቖልዑ ዘባህርር ግኑን ስም ኮነ። እቲ 10 ኪሎ ሜተር ካብ ጸዓዘጋ ርሒቑ ኣብ ኣስመራ ዝርከብ መሕረድ ስጋ ማለት ማቸሎ፣ ብለይቲ ጻዕዳ ነጸላ ተኸዲኑ ይረኣዩ ዝበሃል ደባስ ዝጽዋዕ ጋኔን እምበኣር፣ እዚ ጊላ እንዳ ደግያት ተስፋጽዮን ገብረ ክርስቶስ ዝነበረ ደባስ ከም ዝኾነ ይዝረብ። ኣብቲ ደባስ በጃ ጎይትኡ ዝተሓርደሉ ግዜ ኸኣ፣ ኣጋጣሚ ሓደ ዘርኢ ዝተባህለ ጭወታይ ካብ ክትመውሊዕ ናብ ጸዓዘጋ መጺኡ ነበረ እሞ፣ ንሓንቲ ገረድ እመቤት ሰበነ ጊዮርጊስ ኣመርዓውዎ። ገረድ እመቤት ሰበነ ጊዮርጊስ ልብ ወለድ ዛንታ ወዲ ረዛን መበል 33 ክፋል። ገረድ እመቤት ሰበነ ጊዮርጊስ ካብ ደባስ ወዲ ምስ ወለደት ከኣ፣ ንዝኽሪ እቲ ፈውሲ ደግያት ተስፋጽዮን ንኽኸውን ተባሂሉ ዝተሓርደ ደባስ ኢሎም ነቲ ህጻን ደባስ ኢሎም ሰመይዎ። እዚ ደባስ እዚ ዝፈረዮም ድማ እዮም ሎሚ ገዛ ደቂ ደባስ ተባሂሎም ኣብቲ ቦታ ዝጽውዑ ዘለዉ። ደባስ ዘሪት፣ ኣሰላፍ፣ ወልደ ክርስቶስ፣ ገብሩ፣ ተኽሉ፣ ወልደ ትንሳኤ ዝተባህሉ ሓሙሽተ ኣወዳትን ሓንቲ ምሕሩ ዝተባህለት ጓልን እዩ ፈርዩ ሓሊፉ። ደግያት ተስፋጽዮን እውን ድሕሪ ማሕረድቲ ደባስ ነዊሕ ከይጸንሑ ደጊሞም ሓመሙ እሞ ዋጣኦም ከምዚ ክብል ደረሰሎም። ቀደም ነፍሲ ወከፍ በዓል ስልጣን ብዜማ ዘማኽሮን ዝንእዶን ዝነቕፎን ወቓዕ ጭራ ዋጣ ብልምዲ ይውንን ነይሩ እዩ ሽዑ እዋን። ከመዓልካ ከመዓልካ ዛራ፣ ጽላል ንጉስ ወርቂ ዝዘፈራ፣ እንተ ሞትስ ናይ ኣብርሃም ሳራ፣ ሕማም ክፉእ ስቓይ ምስ መከራ በሎም። ካብ ካልኣይ ሕማሞም ቁሩብ ግዜ ጸኒሖም ድማ ሞቱ ብምባል ምስ ኣዘንተወሎም፣ እዚ ዛንታ ሓቂ ድዩ ወይስ ጽንጽዋይ እዩ? ክብል ሓተተ ኩራራ። ጽውጽዋይ ኣይኮነን ሓቂ ዝሓወይ። እንተዘይኣሚንካ ኸኣ መጻሕፍቲ ታሪኽን ያታን ተወከስ በሎ። እቶም ካብ ኩሉ ኣብያተ መስተ ተኣኻኺቦም ናብ እንዳ ወዲ ረዛን ዝኸዱ መንእሰያት፣ ፍርቆም ዕልል ኣምስዮም ቅድሚ ሰዓት ሕላፍ፣ ማለት ቅድሚ ፍርቂ ለይቲ ምእካሉ፣ ነናብ ቤቶም ክኸዱ ከለዉ፣ ኩራራ ዝርከቦም ብዙሓት እውን ኣብቲ እንዳ ሓዘን ምስ ወዲ ረዛንን ምስ ሓደ ክልተ ጎረባብትን ንዝዕም ዝበለን፣ ማለት ንትኽስ ዝበለን፣ ድቃስ ንዝወሰዶ ሰብ ማይ እናገጸቡ ከዕልሉን ክጻወቱን ሓደሩ። ንጽባሒቱ ንግሆ ኸኣ እቶም ካብቲ ጎረባብቲ ብዝረኸብዎ ክሻታት ተነጺፎም ብሓባር ዕልል ዝሓደሩ መንእሰያት፣ እተን ብምቁር ዕላሎም እናሰሓቓ ክዘናግዓ ዘምሰያ ጎረባብቲ፣ በበራደን ሻሂ መሊኤን፣ ቅጫ፣ ሕምባሻ፣ ከምኡ እውን ምቁር ባኒ እንዳ ኣልፋን ሒዘን ኣንጊሀን ብምምጻእ ዝኣክል ቁርሲ ቀረባሎም። ብሓባር በሊዖም ሰትዮም እውን ኣራፊዶም ነናብ ቦትኦም ከዱ። ኩራራ ግን ንዘዝመጸ በጻሒ ሻህን ቡንን ከቐብል ካብታ ዳስ ከይተፈልየ ወዓለ። እቶም ንግሆ ቆሪሶም ነናብ ውራዮም ዝኸዱ መንእሰያት ሰዓት 4 ድሕሪ ቀትሪ ኣቢሉ ምስ ኮነ፣ ነቲ ብልግሱን ብጠባዩን ኣዝዮም ዘፍቅርዎ ዓርኮም ንምሕጓስ፣ ሰለስተ ኣንስትን ሓሙሽተ ኣዋልድን ኣኸቲሎም፣ ሽዱሽተ ካሴታ በብዓይነቱ ልስሉስ መስተ፣ ሰለስተ ካሴታ ቢራ ኣስመራ፣ ክልተ ድምበጃን ሜስን ሓሙሽተ ጀሪካን ስዋን ተሰኪሞም ወኻዕካዕ እናበሉ ናብታ ጸባብ ዳስ ተመራሪሖም ኣተዉ። እቶም ካብ ጎረባብቲ ብዝመጸ ቋሬጣ እንጌራ፣ ጸብሒ ሽሮን ትምትሞን ጸቢሖም ኣብ ሓደ መሰጣሕ፣ ማለት ንመብልዒ እንጌራ ዘገልግል ገፊሕ ሸሓኒ ብምቕራብ ተመሲሖም ዝጸንሑ የማነ፣ ወዲ ረዛንን ኩራራን ዝርከብዎም 10 ዝኾኑ ሰባት፣ ነቲ ኣብቲ ገዛውቲ ብቕድሚኡ ዘይተራእየ ናብ እንዳ ሓዘን ዝመጸ መስተታት ምስ ረኣዩ፣ በቲ ዘይተጸበይዎ ኣጋጣሚ ሰንበዱን ተገረሙን። ወዲ ረዛን እውን ብሓጎስ ዝዛረቦ ጠፍኦ። ጓል ባጽዕን ጸሃይነሽን ዝርከበአን ኣመንቲ ወዲ ረዛን ዘምጽኦ በብዓይነቱ መስተ ቀቀዲሕካ ንኹሉ ብተራ ከካብ ዝመረጾ እናተዓደለን እናተሰትየን ወኻዕካዕ ምስ በዝሐ ኸኣ፣ እታ ዳስ መርዓ ጭሉቕ ዝካየደላ ዳስ ድኻታት መሰለት። ኣብታ ብላዕ ወስተ ዝበሃለላ ዝነበረ ጸባብ ዳስ ከኣ ሓንቲ ቁሩብ ዕድመ ድፍእ ዘበላ እርግ ዝበለ ቁኖ ዝተቖነና ጉልብቲ ሰበይቲ ነታ ቀስ እናበላ ሜስ ዝሰትያላ ዝነበራ ኩባየአን ብሓንሳብ ጽንቅቕ ኣቢለን፣ እንኪ ተቐበልኒ እዛ ጓለይ ብርኽቲ። ብምባል ንሓንቲ ኣብ ጥቐአን ዝነበረት ጓል ኣቐበላ እሞ፣ ነታ ኣብ ጎነን ኣቐሚጠንኣ ዝነበራ ምርኩሰን ተደጊፈን ብምትንሳእ፣ ናብቲ ጥርሙዝ ቢራ ዓቲሩ እናሰተየን ምዉቕ ዕላል እናዕለለን ዝስሕቕ ዝነበረ የማነ ጥዑምዝጊ ብምኻድ፣ ናብ እዝኑ ጽግዕ ኢለን፣ ስማዕ እንዶ የማነ ወደይ። በልኦ። ኣብታ ወዲ ረዛን ተንሲኡ ኮፍ ዘበለን መንበር እናተቐመጣ። እሂ ኣደይ ለተርፊኤል። በለን ዓይነ ስውር የማነ ብድምጸን ስለ ዘለለየን። ክስታይ ግበር ዘወደይ። ዘይተሓስበ እዚ ኹሉ ሽሻይ ካብ መጸስ፣ ኣምላኽ ነዞም ቆልዑን ንስላስን ኢሉ ልኢኹልኩም ከይከውንሲ፣ እዚ ኹሉ መስተ ብኸንቱ ካብ ዝጠፍእ፣ እዛ ቆልዓ ኣፋ ክትዕበስ ምእንቲ፣ ኣብኣ ከለኹም ተስካር ግበሩላ ዘወደይ። በልኦ ንየማነ ጸጋም ናይቲ ዳስ እናጠመታ። እሞ እሞ ኣይትበል የማነ ወደይ። ኣዴኻ ባህጉ ርኢኻየን ኢኻ። ምስ መታ ተተስክረን ስኢነን፣ ክሳዕ እዛ ሕጂ እዚ ከም ውላደን ሓብሒበን ዘዕበየኦ ብሩኽ ቆልዓ፣ ኣምላኽ ሕሹኽ ኢልዎ ካብ ዘምጽአ ኣምጺኡ ዘተስከረን ኣፈን ከይተዓበሳ እየን ጸኒሐን። ንስኻ እውን ትፈልጥ ኢኻ። ባዕለይ ከተስክራ እየ ከይትብል ንስኻ ዘለካ ብልካን የማነ ወደይ። ብዓቕምኻ ንስላስ ከተተስክራ ኣይትኽእልን ኢኻ። ስለዚ ነዛ ዕድል ተጠቀመላዋ። በልኦ። ጽቡቕ ኣለኽን ኣደይ ለተርፊኤል መዓረይ። ሓሳብክን ተረዲእኒ ኣሎ። እንተኾነ እዚ ትርእዮ ዘለኽን ሽሻይ ኣዕሩኽቲ ማቴዎስ ስለ ዘምጽኦስ ንማቴዎስ እንተተሓትኦ ዶ ይመሓሸ? በለን እናተሰከፈ። ሕራይ ሓቶ፣ እንታይ ጸገም ኣለዎ? ኢለን ናብታ ኣብ ጎኒ ጸሃይነሽ ኮፍ ኢሉ ዘዕልል ዝነበረ ወዲ ረዛን ከይደን ጽግዕ በልኦ እሞ ቁሊሕ ኢሉ ምስ ጠመተን፣ ማቴዎስ ወደይ፣ ሓንሳእ ዶ ክዛረበካ ኣዴኻ? በልኦ። ሕራይ ኣደይ ለተርፌል። ኢሉ ጽግዕ ምስ በለን ከኣ ነታ ንየማነ ዝሓተትኦ ሕቶ ኣቕረባሉ። ባባ የማነ እምበር ኣነ ደኣ እሞ እንታይ ይፈልጥ? ንዕኡ ዶ ክትሓቶ? በለን ወዲ ረዛን እውን ናብ የማነ እናጠመተ። ኣደይ ለተርፊኤል ተቐብል ኣቢለን፣ ጽቡቕ ኣለኻ ዘወደይ። ምስ ኣቦኻስ ኣቐድም ኣቢለ ተዘራሪበ እየ። ንማቴዎስ ኣፍቅድዮ እምበር ጽቡቕ ኢሉኒ እዩ። ብምባል እቲ ዝመጸ መስተታት ንተስካር ስላስ ምእንቲ ክኸውን ከይዕደል ከልከላ። ብድሕሪ እዚ ብቐጥታ ኩሉ ዓይነት መስተታት ኣለልዒልካ ናብ ውሽጢ ገዛ ከእትውዎ ኣዘዛ። ናብ ኣባት ነብሲ ስላስ ቆልዓ ልኢኸን ከኣ ነቦይ ቀሺ ጸውዖ። ብዛዕባ እቲ ዝሓሰብኦ ጉዳይ እውን ኣመኸሮም። ኣቦይ ቀሺ ብወገኖም ነቲ ዝገለጻሎም ሽግር ብምግንዛብ ቅዱስ ሓሳብ ብምባል ብምሉእ ልቢ ደገፍዎ። ኣብ ዝሓጸረ ግዜ ክኸውን ኣለዎ ተባሂሉ ኸኣ ስላስ ሶኒ ዝሞተት ንሰንበቱ ክትዝከር ተወሰነ። ኣቦይ ቀሺ ሻቡ "ሕህ" ኢሎም ጎረሮኦም ብምስሓል ነቶም ነቲ ሽሻይ ሒዞም ዝመጹ ፈተውቲ ወዲ ረዛን ብምምስጋን ብዛዕባ እቲ ኣደይ ለተርፍኤን ዘቕረብኦ ናይ ተስካር ሓሳብ ብምክፋል ካልእ ዓቕሞም ዝፈቕዶ ኣስቤዛ ንኽሕግዙ እውን ምሕጽንቶም ኣቕረቡሎም። እተን ዝተፈላለየ ኣስተንግዶ ሒዘን ዝመጻ ጸሞቕቲ ስዋን ሜስን ምስተን ወነንቲ ባራትን ሴግሬቶታትን ብምትሕብባር ነቲ ዝቐረበለን ጻውዒት እወታዊ መልሲ ብምሃብ ነቲ ዝነበረ ወሲኸን ናይ መስተ ዘበለ ባዕላተን ክኽእሎ ብምዃነን ኣበሰሮም። ኣዕሩኽ ወዲ ረዛንን ጎረባብትን እውን ናይ እንጌራ ወጻኢ ክኸቱ ተሰማምዑ። ዝተረፈ ናይ ሕሩድን ቀንጠመንጥን ጉዳይ ከኣ ናብ ወዲ ረዛን ተገድፈ። እታ ረቡዕ ምሸት ምስ በዓል ማማ ብርኽቲ ናብቲ እንዳ ሓዘን ዝኸደት ረዘነት ቀላቲ ካብ ሓንቲ ዮርካቤል ዝተባህለት ጎረቤት ስላስ ብዕላል ሓቀኛ ታሪኽ ማቴዎስ ባህጉ ስለ ዝፈለጠት በቲ ጉዳይ ኣዝያ ሰንበደትን ፈረህትን እሞ እንታይ ከም እትገብር ህድእ ኢላ ክትሓስብን ክትመክርን ኣፍቃርያ ከይረኣየ ሳልስቲ ገበረት። ልባ ስለ ዘይከኣለ ግን ቀዳም ንግሆ ቅድሚ ስራሕ ምእታዋ ንኻልኣይ ግዜ ናብቲ እንዳ ሓዘን ናብ ሓድሽ ዓዲ ከደት። ወዲ ረዛን እውን ንሳልስቲ ምጥፋእን ከም ቀደማ ጽግዕግዕ ስለ ዘይበለቶን ኩነታታ ኣተሓሳሰቦ። ረዘነት ኣብ ክንዲ ኣብ ጎኒ ወዲ ረዛን ኣብ ጎኒ ኹራራ ኮፍ ስለ ዝበለት ከኣ ነቲ ናይ ተስካር ሓሳብን ኣበርክቶ ሰባትን ንኹሉ ካብ ኩራራ ሰማዓቶ እሞ ዋላ እኳ በቲ ሃንደበት ዝሰማዓቶ ታሪኽ ህይወት ወዲ ረዛን ልባ ኣብ ክልተ ተኸፊሉ ምርጋእ ኣቢዋ እንተነበረ በቲ ፍጻመ ኣዝያ ስለ ዝደንገጸትን ዝሓዘነትን ግን ሓደ ቃውላ ማለት ድዑል ከምኡ እውን ሓደ ሰለፍ ብዕራይ ከምጽኡ እኹል ገንዘብ ንበዓል ኩራራ ሃበቶም። ከሻቕል ዝጸንሐ ናይ ሕሩድ ጉዳይ ከኣ ብረዘነት ቀላቲ ተፈትሐ። ብድሕሪ እዚ ተስካር ስላስ ከምቲ ዝተመደቦ ብጽቡቕ ሓለፈ። ዓይነ ስውር የማነ ጥዑም እዝጊ በቲ ናይ ሶርቃ ማለት ተስካር ኣገባብ ኣዝዩ ስለ ዝተሓጐሰ ክራዛኑ ተደጊፉ ኣብ መንጎ ዕዱማት ብድድ በለ ከመስግን። ክቡራትን ክቡራንን ወለደይ፣ ኣሓተይን ኣሕዋተይን፣ ብመጀመርያ ነዚ ቅዱስ ሓሳብ እዚ ንዘበገሳ ንኽብርቲ ኣዴና ኣደይ ለተርፍኤል ብልቢ ኸመስግነን ፍቐዱለይ። ቀጺለ ንኹልኹም ተሓባበርቲ ስለቲ ዝገበርኩምልና መዘና ዘይብሉ ሓገዝን ምትብባዕን ከመስግነኩም እፈቱ። ብሓቂ ንሕና ኣብ መንጎ እዚ ናይ ምትሕግጋዝን ምድግጋፍን ባህልን ልምድን ዘለዎ ለዋህ ህዝቢ እዚ ምህላውና ሕጉሳት ኢና። ካብ መጠን ንላዕሊ እውን ነመስግነኩም። እዚ ሰናይ ግብርኹም ከኣ ካብ ኣምላኽ ተፈደይዎ። የቐንየልና። ኣብ መወዳእታ ኸዓ ነቲ ተዓዊቱ ዘዐወተና ሃይዶ ማቴዎስ ወደይ ከተመስግኖለይን ክትምርቑለይን ብትሕትና ሓትት። ጭን ኢልኩም ስለ ዝሰማዕኩምኒ ክብረት ይሃበለይ፣ የቐንየለይ ኢሉ ኮፍ በለ። ሃይዶ መራሕ ዓይነ ስውር ማለት እዩ። እቶም ብሓደ ጸግዒ መለሌኽ ስዋ ዓቲሮም ጽን ኢሎም ክሰምዕዎ ዝጸንሑ ኣባት ነፍሲ እውን ደድሕሪኡ ብድድ በሉ። እወ ሓቂ እዩ የማነ፣ እዚ ቖልዓ ምስጋና ምርቓን ይግብኦ እዩ እሞ ኣመስግንዎን መርቕዎን። ከመይሲ ህፃን ቈልዓ ክንሱ ዓቢ ዘይሰርሖ ስራሕ እናሰርሐ ነዲኡ ነፍሲ ሄሪት ወይዘሮ ባህጉ ከመይ ዝበለ ውራይ ዶ ገሩ ዝኣክል እኽለ ማይ ኣፍሲሱ ኣተዝኪርዎን እዩ። ሕጂ እውን ንነፍሲ ሄሪት ወይዘሮ ስላስ እንሀ ኣፍ ዓቢስዋ። እዚ መን ገብሮ? ውላድ ወይ ሓድጊ ዝበሃል ከምዚ ዝበለ መንቲ ማለት ቁም ነገር ሓሲቡ ዘተግብር እዩ። ስለዙይ እዚ ቈልዓ ዕድሚኡ የንዋሐዮ፣ እንጌርኡ ኸኣ የስፍሓዮ ኢልኩም ኩላትኩም መረቕዎ። የማነ ኸዓ ብሓቂ ኣላይትካን ጠዋሪትካን ዝኾነ ሰብ ጠፊኣትካ እሞ ንዝወረደካ ድርብ ጸገም ተጻዊርካ ክትሰግሮ ጽንዓት ይሃብካ። ደበሳ ኢዮብ ይደብስካ። ኣትን ብሩኻት ጐረባብቲ እውን ነዙ ብሰንኪ ሓደ ዘይረብሕ ልዕሊ ዓቕሙ ዝሰተየ በዓለገ ፍሑል ማለት ሰኽራም ዝኸዓወ ትፋእ ክጸርግ ብሌን ዕንቱ ዓዊሩ ዓዲ ዝወዓለ ሰብ ምሕጋዝን ምእላይን ደጊም ናባኻትክን እዩ ወዲቑ ዘሎ እሞ ሃየ ከም ቀደምክን ኣብ ምሕጋዙ ኣይትስነፋ ዘን ደቂ ብሩኻት። እቲ ቅዱስ መጽሓፍ ሓግዙ ክሕግዘኩም እየ፣ ይቕረ በሉ ይቕረ ክብለልኩም እየ፣ ሃቡ ክህበኩም እየ፣ ለምኑ ክተኽበልኩም እየ፣ ጸውዖ ክሰምዓኩም እየ እዩ ዝብለና እሞ እቲ ጐይታና መድሓኒናን ዝኾነ ኢየሱስ ክርስቶስ ምእንቲ ክልውሃልኩምሲ ለዋሃትን ጠወርትን ደኣ ኹኑ። መስተ ሃባት ማለት ጠማዓት ኣይትኹኑ። ኣብ መወዳእታ ኸዓ ወዲ ሰብ ማዕረ ቁመቱ መሬት ወሲዱ ከም ዝፋኖ ኣይንረስዕ። ንጽባሕ ክኾነኒ ኢልኩም ጥሙይ ሓውኹም እናረኣኹም ኣይተቐምጡ። ስለዙይ ሓደራኽን ሓገዝክን ከይፍለዮ ምዃን ብነብስኽን ብሩኻትኽን ሓደራ ዘድልየክን እውን ኣይኮንክንን። እዛ ሓጻር ዓለም ከለኻ ፍቕርን ሕውነትን እያ መኽሰባ። ካልእ ኩሉ ኾንቱ እዩ። መን ኣሎ ድዩ ብዛ ዓለም ብዘይካ ሜትሮ ዓለባ ወርቅን ጨርቅን ተማሊኡ ዝኸይድ? ሞት እኮ ኣብ መወዳእታ ንኹልና ማዕርያ ትሰርዓና። ሃብታም ከዓ ንሞቱ ብገንዘቡ ኣይብጀዋን እዩ። መወዳእታ ሓጎሱን እኮ ኩሉ ግዜ ሓዘን እዩ። ስለዙይ ኣብ ዝሃለና ሃሊና፣ ኣብ ዝኸድና ኸድና ክንመውት ምዃንና ንፍለጥ። ናይ መጀመርያ ጥበብ ከዓ ፍርሃት እግዚኣብሔር እያ እሞ ኣምላኽና ንፍራህ እዞም ደቀይ። እዚ ግዜ ከዓ ንርእዮ ኣለና። ውሉድን ወላድን ዝፈላሊ ኣብ ሕማቕ ግዜና ዘለና። ገለ ንስደት፣ ገለ ንበረኻ፣ ኩሉ ወዲ ኤሌትርያ ከም ደቂ ዛግራ ፋሕ ጭንግራሕ ይብል ኣሎ። ቀደም እቲ ኣብ ብርኩ ዘስተንፍስ ኣፍለ ብ10 ሳንቲም ተመሲሑ ይውዕል ነይሩ እዩ። ሎሚ ኸ ብቁርሺ ዝቖርስ ሰብ ኣሎ ዶ? እ? ነዛ ነብስኻ ባዕልኻ ኣብ ዘይትውንነሉ እዋን እኮ ኢና በጺሕና። ብኣምሆይ ኣብ ሓንቲ ለይቲ ክንደይ መንእሰያት ብጠያይ ተቐዚፎም ከም ዝሓደሩ ኩልኹም ሰሚዕኹም ኢኹም ይመስለኒ። ወለዲ ቀበርቶም ክኾኑ ዝግብኦም ደቆም ይቐብሩ ኣለዉ። እዙይ ከዓ ምጾታት እዩ። ኣምላኽ ንወለዲ ደቆም ሓቒፎም ብሰላም ዝነብሩሉ ግዜ የምጽኣሎም። ውሉድ ካብ ወለዲ ፈላልዩ ዝበታትን መንግስቲ ጸረ ህዝብን ሃገርን እዩ። ከመይሲ ሃገር ብስድራ ቤት ስለ እትቀውም፣ ስድራ ቤታት እናበታተንካ ምእንቲ ሃገር እዩ ምባል ላግጫ እዩ። እቲ ንሃገሩ ዘፍቅር ከዓ ቅድም ቀዳድም ንህዝቡ እዩ ዘፍቅር። በሉ እሞ ወሳድ ዘረባ ኸይህሉ ንየማነ ጸጋም ቆሊሕ መሊሕ ኢሎም ኣስተብሃሉ። በሉ እስከ ዘረባ ኣብዚሐልኩም መስለኒ። ስስዐን ጽልእን ኣወጊድኩም ፍቕርን ልግስን ኣዘውትሩ እዞም ደቀይ ብሩኻት። ስሱዕ ዘመድ የብሉን። እቲ ንሓዉ ዝንዕቕ ሰብ ከኣ መሳርሒ ጓና እዩ ዝኸውን እሞ ንሓድሕድኩም ተኸባበሩ። ካብ ቀኒእኩም ላም ጎረቤተይ ቅተለለይ ምባልሲ ንኣይ እውን ከምታ ናቱ ላም ሃበኒ ኢልኩም ደኣ ጸልዩ። እግዚኣብሔር ሓጢኣትና ሰሪዙ ምሕረት ይኣዝዘልና። ኣሜን። ኣቡነ ዘበሰማያት ንበል። ኣቡነ ዘበሰማያት ይትቀደስ ስምከ ኢሎም ምስ ጸለዩን ኣጸለዩን እግዚኣብሔር ይባርኽኩም ብምባል ኣብታ ብኽብሪ ዝተዳለወትሎም ዓጽፊ ማለት ኣጎዛ ዝተነጽፋ መንበር ተቐመጡ። ኣቶ ቓላቲ ምሸት ሰዓት 10 ምስ ኮነ ነታ ብዝተፈላለየ ምኽንያታት ካብኦም እናተሓብአት ንሳልስቲ ዝተሰወረቶም ጓሎም ንምርካብ ናብ መደቀሲያ ከዱ። ስምዒ እስከቲ በልዋ ተዓጽዩ ዝጸንሖም ማዕጾ ፈግ ኣቢሎም ናብ መደቀሲኣ ምስ ኣተዉ ብነድሪ። እታ ገና ኣቦኣ ካብ ስራሕ ከይኣተዉ ብእዋኑ ኣብ መደቀሲኣ ዝተሓብአት ረዘነት ብፍርሒ ትምልሶ ጠፊእዋ ቀባሕባሕ ጥራይ በለት። ደጊሞም ንዓኺ እኮ እየ ምስ በልዋ ኸኣ ኣቤት ባባ በለቶም። ብሰሉስ ኣበይ ውዒልኪ? ምስ ማማ ትርሓስ ኣደ ወሓይት መሓዛይ። እንታይ ኣለኪ ደኣ ኢኺ ስራሕ ገዲፍኪ ምስ ትርሓስ ውዒልኪ? ስራሐይ ደኣ ንዛይድ ክትሕዘለይ ነጊረያ እንዴ ባባ። ቅድሚኡ ኸ ናበይ ከይድኪ ነይርኪ? ምስ ባባ ኣልኣዛር ናብ ጣብያ ኸይድና ነይርና ንማቴዎስ ክንወሓሶ። በለት ረዘነት ሓቂ ንምዝራብ ሰጋእ መጋእ እናበለት። ነቲ ኣቐዲሞም ኣቦኣ ዝሰምዕዎ ፍጻመ ንምድጋሙ ኣይፈርሐትን። ኣቐዲማ መኣዛ ኣጉሪሓታ ስለ ዝነበረት እውን ኣይሓባእትሎምን። ነቲ ሓቂ ምስምዖም ከም ዘይፈለጠት ተመሲላ ነገረቶም። ክትሓብኣሎም ብዘይምፍታና ኸኣ ንኣቶ ቐላቲ ኣብ ሓሳባቶም ከም ዝጠራጠሩ ገበሮም። እንታዋዩ ማቴዎስ? ድማ በልዋ ህድእ ኢሎም ኣብ ጥቓ እናተቐመጡ። ወዲ ቤት ትምህርቲ እዩ ባባ። ወዲ ቤት ትምህርቲ ኸ ደኣ እሞ ዝወሓሱ ስድራ የብሉን ድዩ ንስኺ ትወሓስዮ? ኣለዎ ባባ፣ ግን ሽዑ ወለዱ ገይሾም እዮም ነይሮም። ንዓይ ንቐላቲ ትሕስውኒ ኣለኺ ረዘነት? በልዋ ኣዒንቶም ኣፍጢጦም። ኖ ኖ፣ ይሕስወካ ኣይኮንኩን ዘለኹ እታ ባባ፣ ሓቂ እየ። በቃ በለ ኣኽለኪ። ክትፈልጥዮ ዘለኪ ነገር ካብ ሎሚ ጀሚረ ምስዚ ወዲ እዚ ፈጺመ ክርእየኪ ከም ዘየደሊ እዩ። ኢሎማ ማዕጾ ገም ኣቢሎም ወጹ። ኣታ ባባ፣ ከመይ ገይሮም ወዲ ቤት ትምህርተይ እንድዩ? ውይ። እንታይ? ኢሎም ብነድሪ ናብ ጓሎም ተመልሱ። ኣቶ ቐላቲ ካብ ኮሪደር ተመሊሶም ኣብ ጥቓ ምስ ቀረቡ ርእሳ ደፊኣ ትም በለት ረዘነት። ወዲ ዝኾነ ይኹን ብዘየገድስ ኣብ ጥቕኡ ከይትቐርቢ እብለኪ ኣለኹ። ኣንደበራ ስዲ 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 ኢሎም ብምጉጣጥ ማዕጾ መደቀሲኣ ገው ኣቢሎሞ ወጹ። ብቐጥታ ናብ መደቀሲኦም ከይዶም ከኣ ቴሌፎን ናብ ስርሖም ደወሉ እሞ ነታ ዝተቐበለቶም ሰራሕተኛኦም ንሰመረ እስከ ጸውዕለይ በልዋ ሰላም ከይበሉ። ሃለው በለቲ ብሃንደበት ተጸዊዑ እናጎየ ዝመጸ ሰመረ። ሰመረ ዲኻ? እወ ኣነ ኣያ ቐላቲ። ብዛዕባ እቲ ንግሆ ዝለኣኽኩኻ ጉዳይ እንታይ ጌርካ? ኣብቲ ንሱ ዝውዕሎ ቦታታት ኩሉ ከይደ ሓቲተስ ኣዲኡ ሞይታቶ ኣብ ሓዘን እዩ ዘሎ ኢሎምኒ። ኣይረኸብክዎን። ግርም በላ ጸቢቕካ መንነቱ ኣረጋጊጽካ ኣብ ዝቐልጠፈ ግዜ ምጻለይ ኢኻ ኢሎም ለዓት ቴሌፎን ናብ ሰፈራ መለስዋ። ረዘነት ካብታ ዕለት እቲኣ ኣትሒዛ ብጽኑዕ ክትሕሎ ጀመረት። ኩሉ መገድታታ እናጸበበ ኸደ። ምንቅስቓሳታ ካብ ገዛኣ ናብ ቤት ትምህርታን ናብ ስራሓን ጥራይ ኮነ። እቲ መንነት ወዲ ረዛን ከጽንዕ ዝተላእከ ሰመረ እውን ቀዋሚ ሓላዊኣ ኾነ። ምእንቲ ብቴሌፎን ከይትራኸብ ከኣ ረዘነት ኢሉ ዝደወለ ሰብ ኩሉ ከየራኽብዋ ንመኣዛን መሳርሕታን ጥብቂ ትእዛዝ ተዋህቦም። ኣቲ ረዘነት ሓፍተይ፣ ባባ ቐላቲ እንድዩ ደኣ ንረዘነት ደልዩ ምስ ዝደወለ ሰብ ከይተራኽብያ ኢሉኒ። በለታ መኣዛ ንጽባሒቱ ንግሆ ናብ ስርሓ እናኣተወት ብሕሹኽታ። እዋ፣ ቴሌፎን ከይተራኽብያ ኢሉኪ? ተገሪሙ ሓተተት ረዘነት። እወ፣ ከምኣ ኢሎምኒ። እዋ፣ ኣብዚ ዲና ተባጺሕና? ደሓን ክንረኣየ ኢና በሊ። ማቴዎስ ከ ደዊሉ ዶ ነይሩ? እወ፣ ትማሊ ናይ ምሸት ደዊሉ ነይሩስ ስለ ዘይነበርኪ የላን ኢለዮ። በሊ ደጊሙ እንተደዊሉልኪ ቀትሪ ናብ ስራሕና ምጻእ ኢላትካ በልዮ ኢኺ ሕራይ መኣዛ ሓፍተይ። ሕራይ ረዘነተይ። ማቴዎስ ሓወይ ኣበይ ኮን ትህሉ ሕጂ? ዋይ ናፊቐካ እምበር ባባ እንተሃሊኹ ደኣ። በለት ረዘነት ማዕጾ ቤት ጽሕፈታ ከፊታ ምስ ኣተወት ኣብ ሰዲኣ ረፋዕ ኢላ እናተቐመጠት።